ሰላምን ከመይ ውዒልኩም ዝኸበርኩም ተኸታተልቲ? እዚ መዓልታዊ ብምኽንያት ለበዳ ኮሮና ቫይረስ እነቕርበልኩም ፍሉይ መደብ ምኽራዊ ዘተ እዩ። ኣብ ናይ ሎሚ መደብና ብምኽንያት እዚ ለበዳ ኮቪድ 19 ቀረብ ደም ወይ ልግሲ ደም ከመይ እዩ ክኸውን ዘለዎ ዝብል ትሕዝቶ ኢና ቀሪብናልኩም ዘለና። ዕዱምና ዶክተር ዮሃንስ ተኸስተ፣ ዳይረክተር ሃገራዊ ባንክ ደም ኤርትራ እዩ። ዶክተር፣ ዕድመና ኣኽቢርካ ብምምጻእካ ኣዝየ ኣመስግነካ። Thank you። ኣነ ኣመስግነካ። ኣብ ኮሮና ቫይረስ ኣብ ናይ ስርዓተ ምስትንፋስ ሕማም ምዃኑ ይግለጽ እዩ። ምስ ደም ዘለዎ ምትእስሳር ክሳብ ሕጂ በጺሕኩሞ ዘለኹም እንታይ እዩ? ኣብ ደም ኣሎ ድዩ? ብደም ክመሓላለፍ ይኽእል ድዩ? ከመይ እዩ ምስ ደም ዘለዎ ምትእስሳር? ጽቡቕ፣ የቐንየለይ። ኮሮና ቫይረስ ምስቶም እዚ ሕጂ ኮቪድ 19 ዝበሃል ዘሎ ምስቶም ኮሮና ቫይረስ እዩ ዝጠቓለል። ምስቶም ናይ ቅድሚ ሕጂ ንፈልጦም ነበርና ሳርስ ይኹን መርስ ይኹን ምስኦም እዩ። ኩሎም እዚኦም ሪስፓይራቶሪ ትራክት ሕማማት እዮም፣ ማለት ብትንፋስ ዝተሓላለፉ ሕማማት እዮም። ስጋብ ሕጂ ኣብ ዝተገብረ መጽናዕቲ ኣብ ደም ኣይተረኽበን ዘሎ። ዋላ ኣብቶም ናይ ቀዳሞት ሕጂ እዚ ሳርስ ንብሎ ሲቪር ኣኪት ሪስፓይራቶሪ ሲንድሮም ዝበሃል ዝነበረ፣ ድሕሪኡ ናብዚ ዓዲ ዕራብ ዝነበረ ሚድል ኢስት ሪስፓይራቶሪ ሲንድሮም ዝበሃል ኣብኦም ኣብ ደም ኣይተረኸበን። እቲ ዘይምርካቡ ኸዓ እታ ኮሮና ቫይረስ እታ ስእሊ ርኢኻ ተኾንካ ከባብ ኮይና ምስ ሸላሕቲ ኣለዋ። ሕጂ እታ ሓንቲ ሸላሕ መፅያ ንከምዚያ ትኣቱ እቲ ናትና ሴል መራኸቢ ኣለዋ፣ ሬሰፕተር ኣለዋ፣ ዘራኸብ ኣለዋ። ሕጂ እሱ ኣብቲ ሬድ ብላድ ሴል የለን፣ ኣብቲ ናይ ሪስፓይራቶሪ ፓርት ጥራሕ እዩ ዘሎ። ስለዚ እሱ ምስ ዝህሉ ጥራሕ ትኣቱ እታ ኮሮና ቫይረስ። ስለዚ ኣብ ውሽጢ ደም ዝቕበላ ኣብ ውሽጢ ደም ተቐባሊ ስለ ዘየለ ኣብ ደም ኣይጸንሕን እዩ። ኣብቲ ሪስፓይራቶሪ ግን ኣሎ፣ ይኣቱ። ካብቲ ካልኦት ቫይረሳት ከማን ሕይል ዘብሎ ነቲ ማዕጾ ሴሩ ናይ ምእታው ተኽእሎ ኣለዎ እዮም ዝብሉ። እሱ ሕይል ዝበለ እዩ። እቲ ማዕጾ ሴሩ ንኽኣቱስ ደፊኡ እዩ ዝኣቱ፣ ከም ካልኦት ኣይኮነን ስለ ዝብልዎ። ስለዚ ኣብ ደም ስጋብ ሕጂ ከምዚ ዝሓተትካኒ ብዙሕ የለን ክበሃል ይከኣል። ስለዚ እቲ ናይ ቅድሚ ሕጂ ዝነበረ እቲ ኣብ ልግሲ ደም እዚ ኩነታት እዚ ኣብ ገዛኻ ምጽናሕ ገለ ዝጸልዎ ተደይ ኮይኑ እቲ ካብ ሰብ ናብ ሰብ ደም ምውሃብ ሽግር የብሉን። ንኮሮና ቫይረስ ኣብ ግምት ኣእቲኻስ ንምዕንቃጹ ዝኽልክሎ ነገር የለን ማለት እዩ። ብዙሕ የለን። ዋላ መጽናዕትታት ከይህሉ ኢሉ ተፈተነ ኣሎ። ኣብዚ መጨረሽታ ከምዚ ሞዴል ገይሮም ዘውፅዎ ምሻ ኣሎ። 1 in, I don't know, 1 in 3 million ከምኡታት እዩ ማለት ሬር እዩ። ዳርጋ in 3 million ከማን ኣይኮነን፣ 1 in 100 million። ካብ 100 ሰባት ሲ፣ ካብ 100 ሚልዮን ሚልዮን ሲ ኣብ ሓደ ክርከብ ይኽእል እዩ። ስለዚ ኢምፖሲብል በዚ ናይ ሃገርና ነቐድሖ ሲ ድሕሪ 10,000 ዓመት ተተረኸበ ማለት እዩ። ስለዚ ሲ ኦልሞስት ኣይህሉን እዩ፣ የለን ኢልካ ትድምድም ትኽእል ኢኻ ማለት እዩ። ስለዚ እቲ ሎሚ እንዛረበሉ ነዚ ምስ ኩነታት ኣብ ገዛኻ ጽናሕ ተባሂሉ ኣሎ ሰብ ደም ከኣኒ ኩሉ ግዜ የድሊ ድዩ? ኣብዚ እዋን እዚ የድሊ ድዩ? ክቕዳሕ ኣለዎ ድዩ? ብኸመይ ኣገባብ ኢና ክንቀድሖ ዘለና? እንታይ ክትገብሩ ኣለኩም? ወይ ህዝቢ ኸኣ ብኸመይ መንገዲ ክተሓባበር ይኽእል? እንታይ ክግበር ይከኣል? ክንዘራረብ እንተኾይንና ናብቲ ምንጪ ክንከይድ፣ ካብ መን ኢኹም ትረኽብዎ ነይርኩም ደም? ብሓፈሻ ደም እውን ካብ ሰብ ጥራሕ ድዩ ዝርከብ? ደም ካብ ሰብ ኢኻ ትረኽቦ። ኣብ ፋክተሪ ወይ ገለ ኣይምሳራሕን እዩ። ኣብ ሰብ ኢኻ ትረክብ። ስለዚ ኣብ ውሽጢ ሰብ ስለ ንረክብ ካብ ሰብ ኢና ኩሉ ሻዕ ንወስዶ። እሶም ከዓ ወለንቸናታት ዝኾኑ ደም ኢና ንጥቀም። ከምዚ IV ላይን ምሻሉ IV ፍሉይድ ገለ ወይ ኣምፕስሊን ወይ ገለ ኣብ ፋርማስቲካል ተኣሽሙ ይስራሕ። እዚ ደም ግን ካብ ሰብ ጥራሕ ኢኻ ትረኽቦ፣ ብኻልእ ተሰሪሑስ የለን። ስለዚ ፍልይ ደብላ እዚኣ ብኸምኡ እዩ ለገስቲ ደም ዝበሃለሉ ካብ ሰብ ስለ ትረኽቦ እዩ። ፕላስ እዋ። ኣብ ሃገርና እውን ካብ ወለንታውያን ጥራሕ ዲኹም ትረኽቦ? እዋ፣ መብዛሕትኡ ኣይሽየጥን እዩ፣ ኣይግዛእን እዩ? ኣይሽየጥን እዩ። ኣብ ገለ ዓድታት ይሽየጥ እንዲ፣ ኣባና ግን ኣይሽየጥን እዩ፣ የለን። ስለዚ ውሑስ ይገብረካ። ምኽንያቱ ገዚእኻ ተምፅኦ እውን ኣብ ገሊኡ ዓድታት ንገንዘብ ኢሎም፣ ገንዘብ ዝደሊ ሰብሲ ኣብ ገለ ክዘውር እውን ይኽእል እዩ፣ ገለ ክኸውን ይኽእል እዩ፣ ወይ ሳዕቤናት ክህልዎ ይኽእል እንዲ፣ ሪስክ ኣለዎ። ኣባና ግን ቮለንተር ጥራሕ፣ ዋላ ኣብቲ እቲ ናትና ጎል ወይ ከዓ ኣብቲ ፖሊሲ ናይ ሚኒስትሪ ጥዕና ካብ ውሑስ ዝኾነ ቮለንተሪ፣ ወለንተኛታት ደም ጥራሕ እዩ ዝቕዳሕ ደም። ዝሽየጥ የለን። ፍልልይ የብሉን ከዓ ሓቂ ኣብ ደም ናይ ኩሉ ሰብ ደም ሓደ ዓይነት እዩ ትሕዝትኡ ብፆታ ብገለ ፍልልይ? እወ፣ ማለት ሲ እቲ ደም ንኹሉ ኢና ንህብ፣ ወላ ሓንቲ ማለት ሲ እዚ እቲ ትሕዝቶ ማለት እየ። ትሕዝቶ ናይ ትሕዝቶ ደም ናይ ኣብ ወዲ ሰብ። ውሽጡ፣ እወ፣ ኩሉ ሕደ። ኩሉ ኣሎ ዓይነት ደማት፣ እቶም ABO ንብሎም ምሻ ኣለዉ፣ RH፣ ABO ዝበሃሉ ክልተ ክከፋፈሉ እንዲዮም፣ ኣብ ኩሉ ሰብ ኣሎ። ብጀነቲካል ዝመፀካ ማለት እዩ። A ክኸውን ይኽእል ናትካ፣ B ክኸውን ይኽእል፣ RH ፖዘቲቭ ድዩ RH ኔጋቲቭ ኣብ ኩሉ ሰብ ዘሎ እዩ። ከምቲ ዝበልኩኻ ግን እቲ ደም ብዘይ ቀለም ብዘይ ገለ ፍልልይ ሲ ንኩሉ ኢኻ ትህቦ፣ ብነፃ ኢኻ ዝወሃብ። ኣብ ሆስፒታላት ብነፃ ሰብ ክወስድ ይኽእል እዩ ማለት እዩ። ኣብ ንቡር ኩነታት ካብ እዚ ኮሮና ውፅእ ኢልና ኣብ ዝነበርናሉ እዋን ክንደይ ደም እዩ ዘድሊ ነይሩ? ኣብ ሃገራዊ ባንክ ደም ኤርትራ ክንደይ ደም የድልዮ ነይሩ? ክንደይ ደም ይእክብ ነይሩ? ምክንያቱ ኣብ ዝተፈላለያ ትካላት ኣብያተ ትምህርቲ እናኸድኩም በብግዜኡ ደም ትእክቡ ኢኹም። እቲ ዓቐን ክንዛረበሉ ክንደይ ዝኸውን ደም እዩ ዘድሊ ነይሩ? ንሕና ኣብቲ ኣክሽን ፕላንና ንብሎ ነውፅኦ መብዛሕቱ ካብ 12,000 ስጋብ 15,000 ክንእክብ ኢና ንብል። ስጋብ ሕጂ ንረኽቦ ግን ኣብኡ ይበፅሕ እንደሎ 70 ገለን ፐርሰንት፣ 77 ፐርሰንት ላስት ይር ሕጂ ተዳሪኻ 2019 77 ፐርሰንት ናይተን ሆስፒታላት ጠለብ ኣማሊእና ማለት እዩ። 100 ፐርሰንት ኣይተማልአን። ዋላ መብዛሕተን ሃገራት ተሪእኻዮም ገሊኦም 50 ፐርሰንት፣ 60፣ 70 ገለ፣ እተን ምዕቡላት ምናልባት 100 ፐርሰንት ከማልኣ ከላ ወይ 90 ፐርሰንት። ኣባና ግን ጠለብ ናይተን ሆስፒታላት ኣየማላእናን። ዛት ኢዝ ዋይ ሕጂ ብዙሕ ግዜ ጎስጓስ ንገብር፣ እንዳኸድና ንገብር ማለት እዩ። እቲ ፅቡቕነቱ ግን እቶም መብዛሕቶም ኣባና ደም ድህቡ ወለንተኛታት እዮም፣ ቮለንተሪስ። እሱ ሕጂ እንታይ ኣድቫንቴጅ ኣለዎ? ካብ ቮለንተሪ ክትቅበል ከለኻ ሓደ ውሑስ ኮነልካ፣ ቀፃሊ ብሕልፍቲ ሬጉላር ተኮይኑ እቲ ቮለንተሪ ሓንሳ ሂቡ ዝተርፍ ኣሎ፣ ክልተ ሰለስተ። ምናልባት እተን ቃላት እንግሊዝኛ ጥቀመለን ኣለኻ፣ ብዝከኣል መጠን ትግርኛ ክንገብረን። ቴንክ ዩ፣ ቴንክ ዩ። እቶም ወለንተኛታት ልዕሊ 97 ፐርሰንት ወለንተኛታት እዮም ዘለዉ። ሕጂ ቀዳማይ ሓንሳ ሂቦም ዘይመፁ ኣለዉ፣ ክልተ ሂቦም ሰለስተ፣ ገሊኦም 10፣ 20 ብዙሕ ሻዕ ዝህቡ ኣለዉ። ሕጂ ንሕና ንደሊ ናብቶም ልዕል ዝበለ ክህቡ፣ ልዕሊ ሰለስተ እንዳሃቡ ክኸዱ ከለዉ እቲ ሪስክ ናይ ሕማማት እንዳጎደለ ኸይድ፣ ኣብ ዝደለኻዮም ከዓ ቀልጢፍካ ክትፅውዖም ትኽእል ኣድቫንቴጅ ኣለዎ። እቲ ስሩዕ ወለንተኛ ክመፅእ ከሎ ማለት እዩ። ካልእ እዚ ናይ ደም ከዓ በይንና ይንሰርሐና መሻርክቲ ኣለውና። ንኣብነት ሃገራዊ ማሕበር ወለንተኛታት ደም ዝበሃል ኣሎ፣ ኣብ ኣስመራ ኣለዉ፣ ኣብ ኩለን ዞባታት ከ ኣለዉ። እተን ዞባታት ጥራሕ ኮይና ዋላ ኣብ ንኡሳን ዞባታት እውን ኣትዩ ስራሓሉ ኣሎ። ብንኡስ ዞባ ደረጃ ተወዲቦም ባዕላቶም ደም ህቡ ከም ወለንተኛታት፣ እንደገና ንህዝቢ እንዳጎስጎሱ ይሕግዙና እዮም። ንሕና ደም ኣብ ዝደልየሉ ግዜ ዳርጋ መብዛሕተን በጀካ ደቡባዊ ቀይሕ ባሕሪ ኣብ ኩለን ዞባታት እንዳኸድናስ ደም ንእክብ ኢና ማለት እዩ። ካልኦት መሻርክቲ እውን ኣለዉ። ሚኒስትር ጥዕና ብዓብዩ ኣሎ፣ CDC ዩኒት ብሓቢኡ ኣሎ። ካልእ ንስኹም ኣሎ፣ ሚኒስትሪ ኢንፎርሜሽን ኣሎ፣ ሚኒስትሪ ኦፍ ዲፈንስ እውን ኣብ ብዙሕ መዳያት ምስ እቶም መንእሰያት ይተሓባበረና እዩ። ካልኦት ትካላት እውን ፖሊስ ድዩ፣ እንዳ ሕርሻ ድዩ፣ ሚኒስትሪ ትምህርቲ ብዓብዩ፣ ትምህርቲ ዳይሬክተራት፣ መምሃራን ብጣዕሚ እዮም ዝሕግዙና። ኤኒሃው ብሓንሳእ ኮይንካ እዩ ዝስራሕ ክብል ደልየ፣ ኮላቦሬትድ ኮይንካ ከም ዝስራሕ እቲ ስራሓት ማለት እዩ። ኣብ ተጠቒሱ ኣሎ ቀንዲ ምንጪ ልግሲ ደም ተምሃሮ ምዃኖም እዩ ተጠቒሱ ዘሎ። ስለዚ ኣብ ትምህርቲ ኣብ ዝህልወሉ እዋን ክትእክቡ፣ ካብ ትምህርቲ ኣብ ዘቋርፀሉ እዋን ከዓኒ ክውሕደኩም ማለት እዩ። ፀገም፣ እወ፣ መብዛሕትኡ ግዜ ከም ዋሕዲ ኣብ ኩሉ ሃገራት ማለት እዩ፣ እቲ ኣብ ክረምቲ ሳመር ዓይነት ምሽ ኣሎ፣ ትምህርቲ ክዕፆ ከሎ ይቕንስ እዩ። ብኸምኡ ኢና ሕጂ ኣብ ትካላት ኣለዉ ብዙሓት፣ 34 ዝኾና ትካላት ኣብ ኣስመራ ካብአን ንእክብ ማለት እዩ። እቲ መብዛሕትኡ ግን ተምሃሮ እዮም እቶም ክሊንትና። ብጣዕሚ ካ ዝገርመካ በዚ ኣጋጣሚ ከነመስግኖም ዋላ መምሃራን ተማሃሮም ብጣዕሚ ድሌት ኣለዎም ንክህቡ፣ ዋላ ሚዛኖም ዝጎደለ ክህቡ ጥራሕ እዩ። እቲ ህንጥይነት ሲ ብጣዕሚ ፅቡቅ ኣሎ። ምናልባት ኣብኡ ኩሎም ኣይንረኽቦም እና እቲ ሚዛኖም ውሕድ ስለ ዝብል ከምቲ እንደልዮ እምበር እሶም ሕጂ ሚዛኖም ደሓን ተትኸውን ሙሉእ ካብኦም ጥራሕ እውን ክትገብር ምኻልካ። ግን ኣብቲ ክረምቲ ዝዕፀወሉ ወይ ካልእ ግዜታት እዘን ትካላት ዝበልኩኻ ኣብ ኣስመራ ይኹን ካብ ኣስመራ ወፃኢ ዘለዋ እውን ይህባና እየን ማለት እዩ። ምናልባት መን እዩ ደም ክህብ ዘለዎ ክንዘራረበሉ ኢና ፅንሕ ኢልና። ግን ሕጂ ኮሮና መፂ ኣሎ። ኮሮና ከዓ ዝተፈላለየ ብደረጃ ሃገር ስጉምትታት ክውሰድ ገዲዱ ኣሎ። ኣብ እንታይ ዓይነት ፅልዋ እዩ ዘለዎ ኣባኹም ኣብ ስራሕኩም? ያ፣ ሕጂ እዚ ኮሮና ሙሉእ ሃገር እንዲ እዘን ዓበይቲ ትካላት ናይ ብላድ ትራንስፊዥን ከማን ሕፅረት የጋጥመን ኣሎ ኣብዚ እዋን። ምክንያቱ እቲ ሎክዳውን ኣሎ፣ ምውሻብ ኣሎ። እንደገና ሰብ ኣብ ምንቅስቃስ እውን ብዙሕ የለን። እተን ዩኒቨርሲታት ኮሌጃት እውን ተዓፅዮም ኣብ ገገዝኦም እዮም ኮፍ ኢሎም ዘለዉ። ሕጂ ተቐረብ ካብኡ ምንባሩ ንዓና እቲ ካልእ እውን ፍርሒ እውን ኣሎ። እንሻሎ ፍርሒ ስቕ ኢሉ ሓደ ሓደ ግዜ ሚስ ኢንፎርሜሽን ክረክብ ከሎ ሰብ ብምንታይ ተሓላለፍቲ ኮሮና ዴፊኒት ዝኾነ እንድሕር ዘይፈለጥካ ስቕ ኢልካ ትፈርሕ። ከምኡ እውን ከጋጥም ከንዲ በዚ ዝኣመሰሉ ዋሕዲ የጋጥም እዩ ብዓለም። ኣባና ስጋብ እዛ ሕጂ እዋን ጽቡቕ ኣለና፣ ደሓን ኣለና። ንድሕር ሕጂ ግን እንዳቐጸለ ተኸይዱ ምናልባት ሕጽረት ንኸይርከብ እዛ ናይ ሎም መዓልቲ ኢንተርቪው ከማን ኣገዳሲት እያ። ብዙሕ ሰብ ሰምዓ ህሉ እዩ። ስለዚ ደም ከድልየና እዩ፣ የድልየና እዩ። ከምቲ ቅድሚ ሕጂ ዝቡና ነበሩ ተምሃሮ እውን ኣብ ገገዝኦም ኣለዉ። መጺኦም ክህቡ ከም ዝኽእሉ በዚ ኣጋጣሚ እውን፣ ስለዚ ሕጂ ደሓን ዘለኹም ኣቐዲምኩም ዝኣከብኩሞ ስለ ዘሎ። ኣቐዲምና፣ ኤግዛክትሊ። ኣብዛ ናይ መጨረሻ ሕጂ ዞባ ደቡብ ኬድና ነርና፣ መንደፈራ ዘለዋ ትምህርቲ ቤታት፣ ጽቡቕ ደም ኣኪብና መጺና። ስጋብ ሕጂ ኣጽኒሓትና ቅድሚ እቲ ምውሻቡ። ሕጂ ግን እዚ ሎክዳውን ምስ ኮነ ክንእክብ ከሸግረና እንዲ። ንኸምኡ ኢና ኣቐዲምናስ ሪስክ ኣሰስመንት ጌርናስ ንኸደሉ ኣለና ማለት እዩ። ሕጂ ብኸመይ ኣገባብ ኢኹም ክትሰርሑ ትደልዩ? ሕጂ እቲ ዘሎ ኩነታት ከምቲ ናይ ቅድሚ ሕጂ ስለ ዘየለ እንታይ ኣገባባት ክትጥቀሙ ኢኹም? እዋ፣ ሕጂ ምናልባት ስክፍታታት ክህሉ እንድዩ። ንኣብነት ከምቲ ዝበለጽኩ ኣብ ደም ኣይርከብን እዩ፣ ግን ንዝኾነ ዝመጽእ ሰብ ሰልፍ ዲፈራል ማለት ባዕሉ ነብሱ ክገትእ፣ ጉንፋዕ ሰዓል መሳል ዘለዎ ንኸይመጽእ ንኸይህብ ማለት እዩ። ምናልባት ኮሮና ሓሚሙ ዝደሓኑ ምስ ወፁ ተለውን ኣይህብን እዩ ማለት እዩ። እዚ ካብቲ ንጥቀመሉ ነበርና ሜዲካል ክራይቴርያ ኣለኒ፣ እዚ ኣይህብን እዩ፣ ሚዛኑ እዚ ዳሕራይ ክንሪኤና ንብሎ ኣሎ። ሕጂ እውን ኮሮና ዝነበሮ ሰብ ተሓወየ ማለት እዩ። መብዛሕትኦም ይሓውዮም ሓቀይ፣ ልዕሊ 20 80 ገለን ፐርሰንት ስለ ዝሓዊ እቶም ዝደሓኑ ኣይክህቡን እዮም ማለት እዩ። ምክንያቱ ምናልባት ኣሸበሸብ ኢልኩም ዲኹም? እወ፣ ኢንኬዝ ተባሂሉ እቲ ምናልባት እቲ ኣፍልጦ ንሰብ ኣብ ሃገርና እኳ ውሑድ እዩ ዘሎ። ከምኡ እውን እንሻላ ክቕፅል ይኸውን፣ ክቕፅል እዩ እውን። ግን ካልእ ምልክታት ዝተራእዮ ተሎ እውን ኣይመፅን እዩ ማለት እዩ። እታ ካልእ ግን ደም ሂቡ ምስ ከደ ምናልባት ተተራእይዎ እቲ ናይ ኮሮና ምልክት ወይ ኣብ ገዛውቲ ተሎ ቅድሚኡ ደይፈለጦ ተሎ ይሕብረና ንዓና ማለት እዩ። እታ ደም ሽዑ ሴኪር ንገብራ ማለት እዩ። ኣፅኒሕና ፀኒሕናስ ዲስካርድ ንገብራ ማለት ንኣልያ ማለት እዩ። ኢንፋክት ብዙሕ ግን ብደም ኣይተሓላለፍን ኢለ ኣለኹ ማለት እዩ። ካልእ ተወሳኺ ጥንቃቄታት ከዓ ኣብቲ ገዛና ልክዕ ከምዘን ካልኦት ትካላት ምሽ ኣለዋ። ኢንፋክት ንሕና ከም ሆስፒታላት ገለ ኣይኮነን፣ ፍልይ ዝበለ እዩ። ጥዑያት እዮም መብዛሕትኡ ዝመፁና። ከምቲ ናይ ፓብሊክ ምሽ ኣሎ፣ ፓብሊክ ዝግበር ባንክ ከይድካ እንታይ ትገብር ገለ ከምኡ ዓይነት ኣሰራርሓ ድማ ፅሬት ናይ ኣእዳው ብግቡእ ምሓዝ፣ እታ ቴርሞስካን ድማ ሙቐት ምግባር ኣብ እንታሽሙ፣ እቲ ዲስታንስ ድማ ምርሓቕ፣ እዚ ቫይረስ እዚ ምስ ዲስታንስ እውን ይተሓላለፍ ስለ ዝኾነ ርሕቐቶም ክሕልዉ ኣብ ምግባር ክንጥቀመ። ንኣብነት እዚኣ ሕጂ ዝህብ ዘሎ ዶነር እዩ፣ ናይ ለንቅንያ ትማሊ በቐት ትማሊ እያ። እቲ ዓራውቲ ቁሩብ ኣፈናቲትና ኣለና። እንደገና ማስክ ኣባል እውን ገይራ ኣላ። ምናልባት ስቱድዮ እዚኣ እታ ስእሊ እንተ ደኣ ኣእትዮምልና ክንሪኣ ንኽእል ኢና። ሓራይ፣ ጽቡቕ። እቲ ካልእ እቲ ኢድ ምሕጻብ እዩ። ቅድሚ ሕጂ ንገብሮና ነርና። ኣብ ደገ ክትኣቱ ከለኻ ልክዕ ከምዘን ካልኦት ትካላት ኢድ ምሕጻብ ክህሉ ከም ዘለዎ ማለት እዩ። እዚ ከዓ እቲ ቫይረስ ኣብ ኢድካ ስለ ዝጸንሕ እቲ ናቱ ባህሪ ድማ ኣብቲ መሸፈኒኡ ሊፒድ ስለ ዘለዎ ክትሕጸቦ ኣለካ ብሳሙና ጌርካ። ልክዕ እዘን ኣንስቲ ምሽ ክሓጽባ ከለዋ ድስቲ ገለ መለ ዘይቲ ተሒዘን ሳሙና ገብራሉ። ዘሰይ ንሱ ከዓ ነቲ ሳሙና ተጌርካሉ እቲ ቫይረስ እቲ ላዕሊ መሸፈኒኡ ይባታተን እሞ ማይ ጌርካ ምስ ተሓጽቦ ብቐሊሉ ይኸይድ ማለት እዩ። That's why ብሳሙና እዚኣ፣ ምናልባት ካልእ እቲ ደም ካብ ኩሉ ኢና ንቐድሕ። ቅድሚ ሕጂ ጾታ ይንፈልና፣ ወዲ ይኹን ጓል ይኹን ተምሃሮ ይኹን መንእሰያት ይኹን ሰራዊት ክኸውን ይኽእል፣ ሓለፍቶት እውን ንቐድሕ ኢና። ካብ ኩሉ ኮታ እንዳመፁ እዮም ዝህቡና ዝነበሩ ማለት እዩ። ካልእ እታ ቴርሞ ቴምፕሬቸር ድማ ቀደም ዘይንገብሮ ነበርና፣ ሕጂ ክዕቀን ኣለዎ። ዝኾነ ይኹን ኣብቲ ገዛ ዝኣቱ ሰብ ቴምፕሬቸሩ ክዕቀን ከም ዘለዎ ንገብር ኣለና ማለት እዩ። ኣብቲ ሰራሕተኛታትኩም ኣብ ውሽጢ እውን ከምቲ ዝበልካዮ እቲ ሰብ ኣብ ብዝከኣል መጠን ንሱ እውን ኣካል ናይቲ ሕብረተሰብ ስለ ዝኾነ እቲ ዘድሊ ነገራት ጥንቃቐ ይገብር ማለት እዩ። ምክንያቱ ነቲ ዝመፅእ ዘሎ ሰብ ከሕልፈሉ የብሉን፣ ካብቲ ዝመፅእ ዘሎ ሰብ እውን ክሓልፎ የብሉን። ትኽክል፣ ትኽክል፣ ኤግዛክትሊ። ስለዚ እቲ ሳሙና ምሕፃብ ዝበልኮ፣ እታ ናይ ሙቐት ምፍንታት፣ እቲ ራሕቂ ድማ ወሳኒ። ካልእ እቲ ኩሉ ዲስኢንፌክታንት ንገብረሉ ማለት፣ እቲ ዓራት ዝድቅሰሉ ሰብ ዲስኢንፌክት፣ ሶድያ፣ እቲ ገለገለ ዲስኢንፌክት ንገብሮ ማለት እዩ። ማስክ ከዓ ምጥቃም ማለት እዩ። ጽቡቕ ዶክተር፣ ኣብዚ እቲ ዋሕዲ ከይህሉ ምናልባት ኣብቲ ለገስቲ ደም ከይውሕድኹም እንታይ እዩ ክግበር ዘሎ? ብጭቡጥ ሕጂ ሰብ ኣብ ገዝኡ ኣሎ። እቲ ደም ከዓኒ ከመይ ኢኹም ክትገብሩ? ኣብ ገዝኡ ከይድኩም ዲኹም ክትቀድሕሉ? ኣጸጋሚ ክኸውን ወይስ ከመይ? ሕይል ዝበለት እንድያ፣ ግን ቴሌፎን ኣለና፣ ኮሊንግ ሰንተር ኣለዉ ገዛና ኣብ ክልተ ቦታ ማለት እዩ። ኣብቶም ናይ ወለንተኛ ደም ዘለዉ ምሳና ስለ ዝኾኑ ኣብቲ ኮምፓውንድ፣ እንደገና ኣባና እውን ኣላ ኮሊንግ ሰንተር። ምናልባት ዳሕራይ ክንሪኤና ቴሌፎን። እቲ ሰብ ብቴሌፎን ገይሩ ምሳና ክራኸብ ከም ዝኽእል ስኬጁል ንሕዝ። መዓስ ክመፅእ እዩ፣ ሰዓት ክንደይ ይመፅእ ገለ ኢልካ ስኬጁል ምስ ሓዝካ፣ ሕጂ ምስዚ መንገዲ ምንቅስቃስ ዘየለ ግን ምናልባት ማኪናና ነበግስ ማለት እዩ። ኣማራፂ የለን፣ ህይወት ስለ ዝኾነ ማኪና ወይ ብክልተ ሰብ ሰለስተ ሰብ ኣብ ሓደ ገዛውቲ ተለዉ ክመፁ ክእሉ እታ ማኪና ገይሮም፣ ዋላ ንሓደ ሰብ እውን ኣማራፂ ስለ ዘየለ ህይወት እንዲ። ምናልባት ዳሕራይ ክንሪኤና እቲ ሰብ ቴሌፎን ክንሪኣ ንኽእል ኢና መስለኒ። ሕጂ ንተኸታተልትና ኣብዚ ፅሒፍካልና ኣለኻ ተጋጌ በዘን ቴሌፎን እዚአን እዮም። እዋ ኤግዛክትሊ፣ እዚአን ክልቲኤን 082 በዚአን እንዳደወሉ እቲ ክልግስ ዝደሊ ሰብ በዚአን ተሓቢርና፣ እቲ ደለዎ ቦታ ተሓቢርና። 08 37 07 00 ከምኡ 08 37 34 41። እዋ እቲ ክመፅእ ዝኽእል ባዕሉ ብእግሩ ወክ እንዳገበረ ተመፀ እውን፣ ወክ ንገዛ ርእሱ ኣብዚ ሕጂ እዋን ድሕር ትገብር ተደኣ ኮይንካ መንቀሳቐሲ መሕለፊ ኣለካ ኮይኑ ንጥዕናኻ ፅቡቕ እዩ። ወይ ሳይክል ዘለዎ ክመፅእ። እቲ ክመፅእ ዘይክእል ግን ምናልባት ማኪና እንዳሰደድካ ክፍተን እዩ ማለት እዩ። ቁርባ ክብድ ክብል እዩ ግን ክፍተን እዩ ማለት እዩ። ብቴሌፎን ስኬጁል ሰዓታት መዓልቲ መዓስ ትመፅእ እስኻ መዓስ ጥዕመካ እንዳተባሃለ ከምኡ ክፍተን ይከኣል ማለት እዩ። ካልእ እውን እንድሕር ዳ ተኣሽሙ ኮይኑ እውን እቲ ምውፃእ እንዲ የለ ሕጂ ወፂኻ ኣብ ትምህርቲ ቤት ኬድካ ካምፓስ ኬድካ ክትረክብ ኣይትኽእልን ኢኻ። ዩኒቨርሲቲታት ሃይ ስኩል ኬድካ ክትረክብ ኣብኡታት ሕጂ ቁሩብ ፀገማት ስለ ስለዚ እቲ ለጋሲ ደም ዝበሃል ብቴሌፎን ናባኹም ደዊሉ ንስኹም ብዝጥዕመኩምን ንዑ ብዝጥዕሞ መንገድን ካብቲ ሕጊ እቲ መምርሒ ከይወፃእኻ ናይ ምንቅስቃስ ምስ ብዝኸይድ መንገዲ ክውደብ እዩ ማለት እዩ። ሕራይ ዶክተር ዮሃንስ የቐኒልና። መደብና ክንቅፅል ኢና። ብቁፅሪ ቴሌፎን 12 24 54 ከምኡውን 12 24 74 ቴሌፎን ብምድዋል ዝኸበርኩም ተኸታተልቲ ሕቶታት ይኹን ርእይቶታት ከተቕርቡ ትኽእሉ ኢኹም። ዕዱምና ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ እዩ። ዶክተር፣ መን እዩ ደም ክህብ ብቑዕ ዝበሃል? እወ፣ ሕጂ ንሕና መብዛሕትኡ እቲ ሜዲካል ክራይቴርያ ዝበሃል ኣለና። ንኣብነት መፅሓፍ ንበላ ካብ A ስጋብ Z እቲ ሕማማት ኣለዋ። A ገለገለ እንዳበለ ይኸይድ እሞ ብኡ እንዳረእኻ ኢኻ ነቕበሎም እቲ ደም ድህብ። ንኣብነት A ኤድስ ምሽ ትብል ኣላ፣ ኤድስ ዘለዎ ኣይነቕበልና። ከምኡ ዓይነታት ናይ ዝርዝር ናይ ሕማማት ኣሎ። መብዛሕትኡ ግን ሕፅር ብዝበላ ናይ ዕድመ ካብ 16 ንላዕሊ ንሕና ንቐበሎ ኢና። ኣብ 16 ማለት እዩ ንላዕሊ ክህብ ይኽእል እዩ። ኣውራ ኸዓ እታ ሚዛንካ ልዕሊ 50 ዓመት ተደኣ ኮይኑ ክህብ ይኽእል እዩ። እቲ ካልእ እዚ ልዕሊ 50 ኪሎ። 50 ኪሎ ማለት እዩ። ካልእ እዚ ብላድ ፕሬሸር ድማ ንዕቅን ኢና። እሱ እውን ኣብቲ ንቡር ብላድ ፕሬሸር ተሎ ብዙሕ ፀገም የብሉን፣ ክህብ ይኽእል እዩ። ሄሞግሎቢን እውን መዐቀኒ ስለ ዘለና ደም ኣለዎ ድዩ የብለን ተባሂሉ ይዕቀን። እቲ ካልእ ግን ንኻልእ ሰብ ከየመሓላልፍ ሕማማት ገለገለ ክራይቴርያ ኣለና። በቲ ኮሽነር ገይሮም ይሓትዎ። እሱ ጥራሕ ደይኮነ ኣብቲ ላቦራቶሪ ከዓ ከምተን ኩለን ኣብ ዓለም ዘለዋ ላቦራቶሪ ናይ HIV መመርመሪ ኣለና፣ ሄፓታይትስ B፣ ሄፓታይትስ C፣ ወይቦ ዝበሃል ማለት እዩ። ሲፍልስ ከዓ ፍንጣጣ ገለ፣ እዚአን መብዛሕትኡ ኣብ ብዙሕ ዓለም ዝምርመራ፣ እሰን እውን ንገብረን ኢና ማለት እዩ። ስለዚ ሓደ ወለንታዊ ለጋስ ደም ናብ ትካልኩም ኣብ ዝመፀሉ እዋን ንሱ ድሌት እንኳ እንተሃለዎ ግን መርሚርኩም ንጥዕንዑን ነቲ ዝህቦ ዘሎ ደምን ውሕስነቱ ኣረጋጊፅኩም እቲ ሰብ እውን ንዕኡ ከም ደይህሰ ኣረጋጊፅኩም ኢኹም ደም ትቐድሕሉ ማለት እዩ። ኤግዛክትሊ። እወ፣ ከምኣ እንድያ። ሕጂ ንኣብነት እቲ መብዛሕትኡ እቲ ሕማማት ኣብኡ ኣሎ በቲ ወረቐት። ሽኮር ኣለካ ድዩ፣ ክንደይ ዓቐኑ፣ ኮምፕሊኬሽን ሽኮር ንኣብነት ክህብ ይኽእል ይኸውን፣ ግን ሳዕቤን ዘለዎ ሽኮር ምሽ ኣሎ ምስኡ ናይ ክሊት ናይ ገለ ናይ ገለ ፀገም ዘሎ ከይህብ ይኽእል እዩ። ኣብኡታት ኣሎ እቲ ሪፈራል መግበሪ። እቲ ገሊኡ ግን እቲ ኢንፌክሽን ንኣብነት ኣሎ ምሽ፣ ተመሓላለፍ ሕማማት ከይህልዎ ኣብ ውሽጡ ኣብቲ ንኣብነት HIV እንድሕር ደኣ ወሲድና ቅድም ኮሽነር ኣሎ፣ እቲ ሕቶታት ኣሎ ባዕሉ ድመልኦ። ኣብዚ ቀረባ ግዜ ዘይውሑስ ሴክስ ጌርካ ነርካ ዲኻ ወይ ርክብ ጌርካ ነርካ ዲኻ ገለ ድብል ኣሎ። ርእዩሳ ኦ እዚኣስ ከምዚኣ ኣላ ኢሉ ባዕሉ ክምለስ ይኽእል እዩ። ፍቓድ ደሓን ኔክስት ታይም ክምለስ ኢሉ ክኸይድ ይኽእል እዩ። ድሕሪኡ እውን ከይዱ ካውንስለራትና ስለ ዘለዉ ናትና ኣማኸርቲ ተኣሽሙ ኣብኡ ኣትዩ እውን ዋን ቱ ዋን ስለ ዝኾነ ድላዩ ክዛረብ ይኽእል፣ ኮንፊደንሻል ኮይኑ። ሕጂ ሴክስ ጌርካ ነርካ ዲኻ ወይ ርክብ ፆታዊ ርክብ ጌርካ ነርካ ዲኻ ኣብዚ 2 ወርሒ እዚ ገለ ትብሎ፣ እወ እንተይሉ ደሓን ጽናሕ እሞ ኔክስት ታይም ትመጽእ ኢሉ ክምለስ ይኽእል እዩ ማለት እዩ። ምኽንያቱ እቲ ናይ ዊንዶ ፔሪየድ ዊንዶ ፔሪየድ ዘለዎ ቁሩብ ኣብኡ የጸግም ስለ ዝኾነ ንዕኡ ንምትሓት እዩ እቲ ዊንዶ ፔሪየድ ንምቕናስ ማለት እዩ። ጽቡቕ ዶክተር። ሕጂ ናብዚ ብሓፈሻ እቲ ባንክ ደም እቲ ቀንዲ ተልእኾ ኣብዚ ጽሒፍካና ኣለኻ። እኹልን ውሑስን ደምን ውጽኢት ደምን ካብ ወለንተኛታት ለገስ ደም ኣኪብካ ንኹለን መንግስታውያን ብሕታውያንን ሆስፒታላት ሃገርና ደም ብምቕራብ መጠነ ሞትን ሕማምን ምንካይ ዝብል እዩ። ስለዚ እቲ ነዚ ዕላማ እዚ ንምህራም ከዓ ከምቲ ኣቐዲምካ ዝጠቐስካዮ 12,000 ስጋብ 15,000 ዩኒት ደም የድልየኩም ኣብ ዓመት። ቀንዲ እቲ ዘጋጥም ዝነበረ ጸገማት እንታይ እዩ? ኣብቲ ክንሪኦ ከለና መን እዮም እቶም ደም ዘድልዮም? እንታይ እዩ ክግበር ዘለዎ? ቅድሚ ናብኡ ምኻድና ግን ቁሩብ ዶክተር፣ ምናልባት ሓደ ሰብ ደም ክልግስ እንተ ደኣ ደልዩ እቲ ዝህቦ ዘሎ እውን ክፈልጦ ስለ ዘለዎ ቁሩብ ብዛዕባ ደም ገለ መብርሂ ክትበና። እንታይ እዩ እቲ ትሕዝቶ ናይ ደም? እንታይ እዩ ደም? እወ፣ ደም ኢንጀነራል እቲ መኣዛታት ንበልዖ ድዩ ገለ ድዩ እንታይ ሽሙ ምስ ኮነ ኦክሲጅን ሒዙ ናብ ሴላት ኸይድ እሞ ካብኡ ኸዓ እቲ ዌስት ዝኾነ ረስሓት ዝኾነ ዘምፅእ ማለት እዩ ብሓፈሽኡ። ኣብ ውሽጢ ደም ኣቲኻ ግን ብዙሕ ነገራት ኣሎ። ቀያሕቲ ደም ወሃዮ ዝበሃሉ ኣለዉ፣ ፕላዝማ ኣሎ፣ ዋይት ብላድ ሴል ፃዕዳ ደም ወሃዮ ኣሎ፣ ፕላትሌት ከዓ ዝበሃል ኣሎ። እዚኦም ዝተፈላለዩ ሕጂ ነናቶም ስራሕ ኣሎ። እቲ ቀይሕ ደም ንኣብነት ኣኔሚያ ምሽ ኣሎ፣ ኣፀቢቑ ደም ዋሕዲ ሄሞግሎቢኑ ለዛን 7 መፅዩ፣ ትሕቲ 7 ሄሞግሎቢን መፅዩ፣ እቲ ሓኪም ከዓ ምልክታት ኣሎ ካልእ በታ ሄሞግሎቢን ጥራሕ ደይኮነስ እቲ ሓኪም ናቱ ኣረኣእያ ኣለዎ፣ እዚስ ክወሃብ ኣለዎ ደም ኢሉ ምስ ዝኣምን እቲ ሬድ ብላድ ሴል ክትህቦ ትኽእል ኢኻ። እቲ ፕላትሌት ከዓ ኣብ ፕላትሌት ንብሎም ኣለዉ ውሽጢ ደምና ምሽ ንደም እንድዮም ደርጉ ኣብ ከምኡ እዋናት ፕላትሌት ዝወረዶም ተለዉ ሰባት እቲ ሓኪም እዝዝ እሞ ንህብ። ሕጂ ምናልባት ኣብዛ ናይ ፕላትሌት ኣብ ቆልዑት ገለ መብዛሕትኡ ይጠልቡልና እዮም ይሓቱ እዮም ማለት እዩ። ካልእ እውን ምስ ከምኡ ተተሓዘ ፕላትሌት ዘድልዮም ሰባት ተለዉ ይሕተት ማለት እዩ። ዘይምርጋእ ዘለዎም ሰባት ወይ ንኣብነት ንበሎ ካርዲያክ ኦፕሬሽን ዝገብሩ እዞም ኣዩካ ገለ ከድልዮም ከሎ ፕላትሌት ይሓቱ ወይ ፕላዝማ ድማ ዘድልዮም ኣሎ። ክሎቲንግ ፋክተር ናይ ደም ምርጋእ ምሽ ኣሎ፣ ንዕኡ ጠቕሙኻ እዞም በዓል ፕላዝማ ዘለዎም ወይ ከምዚ ናይ በዓል ሓሊበት በርን ኣለዎም ኣብ ግዜ ቃጸሎ ቃጸሎ ዘለዎም ኣብኡ እውን ፕላዝማ ተኣዚዞምና ንህብ ንኽእል። ስለዚ እቲ ደም ካብ ወዲ ሰብ መፂኡ ንስኹም ብዝግባእ ከፋፊልኩም ነቲ ዘዝምልከቶስ ይከፋፈል። ምናልባት ስእሊ ኣላ ከፋፊለን ንህቦም። እቲ ሓኪም በብዝኣዘዞ ኣነ ፕላትሌት ዘለኹ ኣነ ፕላዝማ ዘለኹ ቀይሕ ደም ወሃዮ ገለ ክብለና ከሎ ብኡ ትእዛዝ በቲ ናይቶም ሓካይም ንህብ ማለት እዩ። ሕራይ ቴሌፎን ኣላትና ዶክተር። ሄሎ ሄሎ። ሄሎ። ሰላም። ሄሎ፣ ከመይ ውዒልኩም? ጽቡቅ፣ ከመይ ውዒልኪ? እወ፣ ኣነስ ሓንቲ ነገር ኣላ ዘይተረድአትኒ። እወ። እወ፣ እንታይ ክብል ደልየ መስለካ? ኣብ ገዛ ተወሺብና ከለናሲ ኢድናስ ኣብ ዝገበርናዮ ነገር 10 ግዜ ክንሕጸብ ኣለና እዩ ዝብል እቲ መምርሒ። ሓቀይ ዶ? እወ። እወ። ሕጂ ሲ ኣብ ገዛ ከለና 10 ግዜ እቲ ምሕጻብናሲ እንታይ እዩ እቲ ስታይ? ወጻእና ከለና ማለት እዩ። ከመይ ይረኽበና ማለት እዩ? ሓራይ ካብዛ ርእስትና እኳ ውፅእ ኢላ እያ፣ ግን ብሓፈሻ ጸኒሕና ደሓን እንተ ደኣ ግዜ ረኺብና ክንምልሳ ክንፍትን ኢና። ሓራይ የቐንየልና። ምናልባት ማለት ኣብ ገዛ ተለኻ እንታይ እሞ 10 ግዜ ምሕጻብሲ ብዙሕ ኣድላይ ኮይኑ ይስምዓኒ። ምናልባት ጋሻ ኣነ ሓኪም ሕጂ ብሕክምና ተውዒለ ተመጽየ ክሕጸብ ኣለኒ። ምሳይ ተተተናኺፋ በዓልቲ ቤተይ ድያ ወይ ደቀይ ክተሓጸቡ ክእሉ፣ ግን ኣብ ገዛ ውሽጢ ተለኻ ኣይደነው ብዙሕ ሽግር ዘለዎ ነገር ኣይኮነን። ምናልባት እቲ ኢድ ምሕጻብ ግን ምስ ኮሮና ጥራይ ዘይኮነ ብሓፈሻ እውን ምስ ኩሉ ምሕጻብ ስለ ዘድሊ ከለኻ ሽንቲ ቤት ክትከይድ ከለኻ ብዙሕ ነገራት ከም ልምዲ ተተገበርካዮ ቅድሚ ምብላዕኻ ቅድሚ ገጽካ ምትንካፍካስ ኢድካ ተጸረየት ሓሙሽተ ድየን ፋይፍ ገለ ዝበሃል ኣለዋ። ስለዚ ምሕጻብ ሽግር የብሉን። ጥቕሚ ተደይኮነ ጸገም ስለ ደይብሉ ዝከኣል መጠን ምሕጻብ እዩ። ምሕጻብ እዩ። ሓራይ ዶክተር፣ እታ ጀሚርካያ ዝነበርካ ኣብዚ እቲ ደም ናብ ሰለስተ ከም ትመቕልዎ ገሊጽካልና ነርካ። ድሕሪ እዚኣ ኣላ ስለ መስለኒ። እታ ላዕለወይቲ ሬድ ብላድ ሴል እንዲ ሬድ ብላድ ሴል ብምሉእ እቲ ደም ማለት እዩ። ቀያሕቲ ዋህዮ ደም ማለት እዩ። ቀያሕቲ ዋህዮ ደም። ፕላዝማ ድማ እቲ ፈሳሲ ማይ ዝመስል ማለት እዩ። ኣብ ውሽጡ ፕሮቲናት፣ ሳልት ይኹን ሆርሞናት ገለ ዝሓዘ። እቲ ፕላትሌት ዝበልናዮ ከዓ ንደም ዘርጊ። እዚአን ኢና መብዛሕትኡ ንኸፍለን ማለት እዩ። ስለዚ ሓንቲ ተሂብካ ሕጂ ጴጥሮስ ደም ተሂብካና ሲ ናብዘን ሰለስተ ንኸፍለን። ሕጂ ሰለስተ ዓይነት ሰባት ክጥቀሙለን ይኽእሉ እዮም። መምስታሽሞም ናይ ምርጋእ ዘድልዮ ተኮይኑ፣ ናይ ሓዊ ተደኣ ኮይኑ፣ ወይ ስቕ ኢሉ ደም ድፈሳ ሰበይቲ ኮይና፣ ኤኒሃው ምስኡ ተማዛዚኑ ይወሃቡ ማለት እዩ። ሓንተስ ንሰለስተ ተድሕና ኣለኻ ማለት እዩ። ጽቡቕ ዶክተር፣ ቴሌፎን ኣለና ሕጂ እውን። ሄሎ፣ ሄሎ። ዶክተር ኣብ ስቱድዮ። እወ። እወ፣ በሺር ካብ ከረን። ሕራይ ቀጽል። ሕጂ ደም ምሃብ ከመይ እንታይ እዩ? ከምዚ እንታይ ዓይነት ደምካ ተራኢኻ ኢኻ ትውሰድ ዋላ እቲ ደም ተመርሚሩ? ሕራይ ንጽርቲ ድያ ዶክተር ታሕቶ? እወ፣ ደም፣ እስኪ ድገማ። ሄሎ፣ ደሓን ከም ተረድአ እንታይ ዓይነት ደም ከም ትህብሲ ተመርሚሩ ድዩ ትውሰድ ዝበለ? ንሕና ንኹሉ ስለ ንጥቀመሉ ዝኾነ ብዙሕ ዘሸግረና የለን። ኩሉ ኢና ንወስዶ። ሽዑ ንሕና ኢና ነንደድልየና በብደተ ዝእዘዘና በተን ሆስፒታላት፣ ዋላ ካብ ዞባታት ይኹን ዋላ ካብ ኣስመራ ሆስፒታላት፣ ምስ ዝእዘዘና ንበን። እሱ ግን ደሙ፣ ኣላቶ ታሴራ ንእሽተይ ኣላ ምሽ ሓቀይ? እወ። እዚኣ እንድያ እታ ታሴራ። ኣብዚኣ ዶነር ናምበር ትብል ኣላ፣ ዓይነት ደሙ ትነግር፣ መዓስ ይህብ፣ መዓስ ይምለስ ገለ ትብል ኣላ። ደሙስ ክፈልጥ ይኽእል እዩ ማለት ጸገም የብሉን። እወ። ስለዚ እቲ ሰብ ብዛዕባ እቲ ዝህቦ ብዙሕ ዘጨንቕ ነገር የብሉን ማለት እዩ። እቲ ዝግባእ ነገር ናባኹም ምስ መጸ እቲ ምኽርን ሓበሬታን ኩሉ ይወሃቦ እዩ። ጥራሕ ካብኡ ትድለ ቅሩብነት ማለት እዩ። ቅሩብነት፣ ኤግዛክትሊ። ጽቡቕ ኣላ። ትኽክል። ምናልባት ኣብዚ ሕጂ፣ ኣብዚ ዘለናዮ እዋን ይኹን ዋላ ኣብ ንቡር እዋን፣ ኩሉ ግዜ ንኩሉ ሰብ ብማዕረ ምናልባት ዘይክረአ ይኽእል እዩ። ኣሎ ድዩ ቀዳምነታት ትሰርዕዎ? ሰብ ንመን ኢኻ ትህቦ? ኣብዚ እዋን እዚ ንኣብነት፣ ከምዚ ንሪኦ ዘለና ምንቅስቃስ ብዙሕ እንተ ደኣ ዘየለ፣ ሓደጋታት እሞ መጠን ጎዲሉ ኣሎ ኢልና ክንዛረብ ንኽእል ኢና። ሓደጋ እንተ ደኣ ዘየለ ኸኣ እቲ ናይ ደም ጠለብ ምናልባት ይጎድል ይኸውን። ግን ካልእ ንጥፈታት ናይ ህይወት ከኣ ይቕጽል ኣሎ። ስለዚ ንምንታይ ኢኹም ትጥቀምሉ? ምስዛ ቴሌፎን፣ ናይ መወዳእታ ቴሌፎን ተቐቢልና ምሳኣ ጽቡቕ። ሕራይ፣ ሄሎ። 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 ሰላም። ሄሎ። ሰላም። ሰላም፣ ቀጽል። ኦኬ፣ እንታይ እየ ክብለካ ደልየ መስለካ፣ እዛ ትገብርዋ ዘለኹም ፕሮግራም ክተላ እንድየ ዘለኹ። እወ። ኣነ ካብቶም ቀዳሞት ወለንተኛታት ለገስቲ ደም እየ ነይረ። እወ። ብዝኾነ ብጥዕና ምኽንያት ግን ኣቋሪፀዮ። ሕራይ። ሕጂ እንታይ ይረኣየኒ ኣሎ መስለካ? ኣብ ጎስጓስ ድኽመት ኣሎ። ከይደ እውን ኣብቲ ብላድ ባንክ ዘዘራረብክዎም ሰባት ነይሮም። ኣብ ትካላት ንኸይድ ኢና እዮም ዝብሉ፣ ግን እቲ ጎስጓሶም እኹል ኣይኮነን። ስለዚ ዝበዝሕ ለጋሲ ደም ክርከብ እንተ ደኣ ኮይኑ፣ ጎስጓስና ዓቢ ክኸውን ክኽእል ኣለዎ። ሕራይ። እዚኣ እየ ክሕብረካ ደልየ። ምኽንያቱ ኣብ ትካላት ክኸዱ ከለዉ መጀመርያ ኣብነት ክኸውን ዘለዎ እቶም ሓለፍቲ እዮም። እቶም ሓለፍቲ ይሃድሙ፣ ነቶም መናእሰይ ጥራሕ እዮም ዝብልዎም። እቶም መናእሰይ ከዓ እኹል ሓበሬታ ስለ ዘይረኽቡ ከዓ ይስንብዱ ስለ ዝኾኑ የለን። ስለዚ ቀደም ኣነ ብዝነበርኩሉ ግዜ ክሪኦ ከለኹን ሕጂ ዝግበር ዘሎ ናይ ጎስጓስ ኣካይዳን ልክዕ ስለ ዘይኮነ እዚ ክእረም ደልዮ ኣሎ። ጽቡቕ፣ ጽቡቕ። ሕራይ፣ የቐንየልና። ርእይቶ እያ፣ ምናልባት ትውስኸሉ። I don't know፣ ምናልባት ይህብ ነይረ፣ ሕጂ ብጥዕና ምኽንያት ኣይህብን ኣለኹ ኢሉ እሞ፣ እንታይ ክብል ደልየ፣ እቲ ማሕበር ከም ብሓድሽ ተወዲቡ ሰርሐሉ ኣሎ። ሕጂ 2019 ብሓድሽ ኣካየድቲ ስራሕ፣ ሓድሽ ኣደ ወንበር ዘላቶም ተወዲቦም ሰርሑ ኣለዉ። ናይ ምውዳብ ኣለዎም ኮሚቴ፣ ናይ ጎስጓስ ኣለዎም፣ ናይ ፓብሊክ ሪሌሽን ኣለዎም። ሕጂ ኣነ ይሰርሑ ኣለዉ እየ ድብል፣ ምናልባት፣ I don't know፣ ናይ ቀደም ዝነበረ ብዙሕ ኣይፈለጥክዎን፣ ግን ይኸዱ ከም ዘለዉ ትካላት፣ ንሕና እውን ኣነ ካብ ዝመፅእ ሲ ኣብ ዓመት ክልተ ሳዕ ንራኸብ ኢና ምስተን ኩለን ማሕበራት ኣብ ዞባታት ዘለዋ፣ ዋላ ኣብዘን ኣስመራ ዘለዋ። ሕጂ I don't know፣ ብኦም ዝመፅእ ብዙሕ ጥርዓናት የለን። ኣብ ፅቡቅ ኩነታት ከም ዘለዉ ምናልባት ከም ዝበላ ግን እቶም ሓለፍቶት ቁሩብ ርሕቕ እብሉ እሞ ብኡ ገይሮም እቶም ኣብኡ ሰራሕተኛታት ዘለዉ መሸለል እብሉ ብል እንዲ ክኸውን ይኽእል እዩ። ኣብ ገለገለ ትካላት ከምኡ ክረአ ይኽእል እንዲ። ደሓን ምስቶም ማሕበር ቀጻሊ ስለ ንርከብ ንገብር ዘለና ክንሕይሎ እውን መደብ ኣቲናስ ዳርጋ ተጀሚሩ እውን ጽቡቕ ይኸይድ ስለ ዘሎ ኣነ ደሓን ኣሎ እየ ድብሎ። ሕራይ ዶክተር፣ ናብታ ኣልዒልናያ ዝነበርና ኣብዚ እዋን እዚ ንመን ኢኹም ደም ክትህቡ፣ ስለምንታይ ኢኹም ደም ሃቡ ትብሉ ዘለኹም? እወ፣ ሕጂ እንታይ ድዩ እቲ ኮሮና ቁሩብ ኣእምሮ ሰብ ሒዝዎ እንዲ፣ እቲ ካልእ ንጥፈት ኣብ ቦትኡ እዩ ዘሎ፣ ሕማማት ቦትኡ እዩ ዘሎ። ሕጂ ዝጠንሳ ኣንስቲ ኣለዋ፣ ዓሚ ምስ ሰብኡተን ዝተራኸባስ ሎሚ ዓመት ክሓርሳ እየን። ሓቀይ ኣብ ግዜ ሕርሲ ሲ ኣይትፈልጦን ኢኻ። ጽቡቕ ዝጸንሐት ሰበይቲ ሲ 9 ወርሒ ጽቡቕ ዝጸንሐስ ሃንደበት ከጋጥማ ይኽእል እዩ ጸገም። ንኣብነት ሸውዓተ፣ ሽዱሽተ፣ ሸሞንተ ዝወለደት ኣንስቲ ሃንደበት ትቕደድ፣ እቲ ራፕቸር ኦፍ ዩተራስ ንብሎ። ሽዑ ወላ ሓንቲ ገብሮ ኢልካ እንተጓይኻ ደም ተደይብልካ እያ ክትመውት እያ እታ ሰበይቲ። ካልእ ክትሓርስ ከላ ቅድሚ ሕርሲ ዝመጽእ ፕላሴንታ ምሻ ኣሎ መድሓንቲ ኖርማል ብድሕሪት እዩ ክመጽእ ዝግብኦ ሓቀይ። ብቕድሚት እንተመጽዩ ደም ተፈሲሱ እውን ጠጠው ከም ቡምባ እዩ፣ ጠጠው ኣይብልን እዩ። ንዕኡ እውን የድልየና እዩ። ምስ ሓረሰት ሰበይቲ ድማ ጽቡቕ ተገላጊላ ምስ በልካያ ኣብ ውሽጢ መድሓንቲ ክተርፍ ይኽእል እዩ። ሽዑ እውን ደም ክበዝሐካ ይኽእል እዩ። ኣብ ታሕቲ እውን ገለ ከቕደዳ ይኽእል እዩ። ኣብቲ ማህፀን ድዩ ሰርቪክስ ድዩ ገለ በቃ ደምሲ ናይ ግድን ምስ ጥንስን ሕርስን ኣገዳሲ እዩ። ካልእ እውን ብተፈላለየ ምኽንያት ጥንሲ ዘለወን ኣንስቲ ኣኔሚያ ደም ዋሕዲ ሒዘን መጻ እሞ ኣብ ሕርሲ ቁሩብ ምስ ፈሰሰ ክደኽማኻ ክኽእላ እየን። ቆልዑት እውን ኣለዉ፣ እዚ ሆስፒታላት ቀጻሊ መዓልታዊ ድመጸና ኒዮኔት ዋላ ውልድ ምስ በለ ቆልዓ ደም ዘድልዮ ኣሎ። ምኽንያቱ ደም የብሎምን፣ ንእሽተይ ክንዲ ኩባያ ትኸውን እያ ናቶም ደም። ንእሽተይ ተተናኺፎም ደም ዘድልዮም ኣሎ። ሕማማት፣ ኩሉ ሕማማት እውን ኣብ ንቡር እዩ ዘሎ። ሕጂ ኮሮና ኮይኑ ካልእ ሕማማት ረሲዕና፣ ኩሉ ሕሙም ኣሎ። ኣኔሚያ ዘለዎ ኣሎ፣ ዳያሊሲስ ትገብር፣ ሬናል ፌይለር፣ ሽኮር ነይርዎ፣ ንሕር ኪድኒ ፌይል ገይራ ናይ ግድን ኣኔሚያ ይደኣቱ፣ ንዕኡ እውን ንህብ ኢና። ኮታ ብዙሕ እዩ። ሓደጋ እውን ክህሉ ክእል እዩ፣ ዶኖ ክቕንስ ክእል እዩ ከም ዝበልካ ምስዚ ትራንስፖርት የለ፣ ግን ብብዙሕ መንገዲ ክህሉ ክእል። ናይ ኦርቶፔዲክስ ናይ ዓፅሚ ተሰብሩ ክህሉ ክእሉ፣ ደም ከድልዮም እዩ፣ ሓዊ ዝነደደ ክእል እዩ። ስለዚ ኣብ ቦትኡስ ኣሎ፣ ቁሩብ ክቕንስ ክእል። በቲ መጠን ከዓ እቲ ውሃቢ ከዓ እንድሕር ቀኒሱ፣ እንታይ ሽሙ እዩ ማለት እዩ። ቀደሙ እውን እንተ ደኣ 77 ሚእታዊት ጥራሕ ይማላእ ነይሩ፣ እወ፣ ሕጂ ከዓ 100 ሲ ኣይነበራን። ነተን ሆስፒታላት ኣይነዕግበንን ነርና ኢና። ሕጂስ ኣብ ቦትኡ እንዲ፣ ሕጂ እውን ድሕር ከምዚ ኮይኑ ከይውሕድ ስክፍታ ስለ ዘሎ እዩ። ምናልባት ዶክተር፣ ኣብዚ ምስ ኮሮና ተኣሳሲርና ክንሪኦ ከለና፣ ሓደ ሰብ ኮሮና ዝነበሮ ሰብ ኣብ ደሙ ኣሎ ድዩ የለን፣ ከምዚ ክትብሎ ዝጸናሕካ እቲ ሳይንሳዊ ነገር ኣሎ። ግን ምስኡ ተኣሳሲርካ እቲ ደሙ ምናልባት ንምንታይ ክትጥቀመሉ ትኽእል? ምስቲ ሕማማት ተኣሳሲርካ ኣሎ ድዩ? እዋ፣ እዚ CP ተራፒ ድብልዎ እንዲ፣ ኢሚኖ ተራፒ ካብ ቀደም ዝነበረ። ሓደ ሕሙም ይሓምም እሞ፣ ከምዚ በዓል ሚዝል ምሽ ኣሎ፣ ኒፍዮ፣ ዲፍተርያ፣ ገለ ዝበሃሉ ናይ ቀደም ሕማማት ኣለዉ። ምስ ሓመመት ሰብ ደሙ ካብኡ ወሲድካ ኣንቲቦዲ ኣለዎ። ነቲ ዝሓመመ ክትቦ ከለካ ይሕግዞ፣ የባራትዖ ዝብል ኣሎ። ኣብዚ ናይ በዓል ሳርስ፣ እዚ መርስ ዝበልናዮ ኮሮና እዮም እውን ተፈቲኑስ ካብቶም ዝሓመሙ ይውሰድ እሞ ነቶም ኣጸቢቖም ዝበርትዖም ትቦም። ሕጂ እቲ ኣንቲቦዲ ሓይሊ ሂቡ የድሕኖም ዝብል ጸብጸባት ኣሎ። ኣብዚ ናይ ኮሮና ኮቪድ 2 ድማ ኣብ ቻይና ኣብ 10 ሰብ ፈቲኖም ነይሮም። ካብቶም ዝሓመሙ ደሞም ወሲዶም፣ ምስ ሓወይ ማለተይ፣ ደሞም ወሲዶም፣ እቲ ኣንቲቦዲ እንዲ፣ ኣንቲቦዲ ምፅኦም ነቲ ኣጸቢቑ ክሪቲካል ደሎ፣ ክሪቲካል ማለት ኣጸቢቑ ኦርጋን ፌይል ገብር፣ ተን ኩለን ኦርጋናት ፌይል ክገብራ ናይ ኮሮና ወይ ሴፕቲክ ሾክ ንብሎ ኣሎ። ሾክ ማለት ኦልሞስት ናብ ዳይንግ ኬስ፣ እቲ ኣንቲቦዲ ተሂብካ ይሕይሎ እሞ ይሰርሕ እዩ ዝበሃል ኣሎ። ኣብ ቻይና ኣብ 10 ሰብ ተፈቲኑ ደሓን ለውጢ ኣርኢ ድብል፣ ዋላ WHO እውን ገለ ናብ ከምኡታት እንተኣሽሙ ገብር እዩ። ግን ኣብ ውሑድ ሰብ ስለ እተገብረ፣ እዚ ኮሮና ኮቪድ 2 ድማ ኖቭል ቫይረስ እዮም ዝብልዎ። ሓድሽ እዩ። ካብቶም ኮሮና ብዙሓት ነበሩ፣ ሸውዓተ ድዮም ገለስ፣ ሓድሽ እዩ እዚ። ገና ኣይተፈልጠን ኣሎ። ስለዚ ኣብ ብዙሕ ፈቲንካ ክግበር ከኣል እዩ ዝበሃል ኣሎ። ግን ምናልባት እቲ ቫክሲን ድዩ እቲ መድሃኒት ከዓ ይቕድሞ ኸውን። ንኣፍልጦ ግን ጽብቕቲ ጥራሕ እዩ ነቲ ተዓዛቢና። ኣብ ምዝዛም ክንከይድ ዶክተር፣ ከምዚ ዝበልካዮ እቲ ደም ገና ኣድላይ እዩ፣ ሰብ ክልግስ ጽቡቕ እዩ። ወለንታውነት ከዓ ስለ ዝኾነ ኣብ ድሌት ሰብ እዩ ዝምርኮስ። ከምዚ ዝበልናዮ ኣብቲ ኣብ ቴሌፎን ሂብና ኣለና፣ ኣብዚ ብናትኩም ዝፀሓፍኩማ ማለት እዩ። በዛ 08 37 07 00፣ 08 37 34 41 ደው ኢሉ ሰብ ደም ክልግስ ይኽእል እዩ። ማዕዳኻ ወይ ለበዋኻ ንኸተሕልፍ ዕድል ክህብ እየ፣ ግን ቴሌፎን ኣላትና፣ ምናልባት ክንሰምዖ እሞ ብሓንሳብ ክንጥርንፈን። ሄሎ። ሄሎ። ሄሎ፣ ሰላም። ሄሎ። ሰላም፣ ንሰማዕካ ኣለና፣ ቀጽል። ኦኬ፣ ክልተ ሕቶ ነይረናኒ። ሓራይ። እታ ቀዳመይቲ ሓደ ናይዚኦም ማሕበር RH ኔጌቲቭ ብዛዕባኦም፣ ካልኣይ ከዓ ንኣብነት እታ ናይ HIV እንድየ ክሳይ ክሓቶ ኢለ፣ ሓደ ሰብ ቅድሚ ሓደ ወርሒ ተለኺፉ እሞ ንበል፣ እቲ ናቱ ዊንዶ ፐሪድ ከዓ ክሳብ 3 ወርሒ እዩ። ሕጂ ሰብ እዚ ብዘይፍላጥ እንድሕሪ ደም ዋላ ከም ተለኸፈ ከይፈለጠ ደም እንድሕሪ ሂቡስ ብኸመይ ክፍለጥ ይኽእል? እታ ናይ RH ኔጌቲቭ እንታይ ኢልካ ነይርካ? እዋ፣ ማሕበር እዩ ዘሎ። እታ ናይ RH ከም ዝበልካዮ፣ RH ክጅመር ከሎ እዚ ማሕበር ሕጂ ማሕበር እዩ ኮይኑ ዘሎ። ቀደም ክለብ እዩ ነይሩ። RH ብክለብ ተጀሚሩ ንRH ጥራሕ። ዳሕራይ RH ፖዘቲቭ ተሓዊሶሞም፣ ዳሕራይ 2013 ድማ ከም ማሕበር ቆይሙ ይኸይድ ኣሎ። ሕጂ እቲ RH ከም ዝበሎ ኣገዳሲ እንዲ፣ RH ዋሕዲ ኣሎ ኩሉ ሻዕ። ንኣብነት 90 ፐርሰንት ናይቲ ፖፑሌሽን ናይቲ ህዝቢ RH ፖዘቲቭ እዩ መብዛሕትኡ። ኣብ ዓድና እውን ቁርብ ዝረኣናዮ ነይሩ፣ ዳርጋ ከምኡ እዩ። RH ፖዘቲቭ ብዙሕ እዩ። 10 ፐርሰንት ዝኾኑ RH ኔጌቲቫት ኣለዉ። ሕጂ ነዚኦም ክትረኽቦም ኣለካ። ምክንያቱ ብቴሌፎን ናምበሮም ገለ ኣለና፣ ብኦም ንረኽቦም ኢና። ምክንያቱ RH ኔጌቲቭ፣ O ኔጌቲቭ ብሕልፊ ይሰኣን እዩ። እሳ ሕጂ ኣገዳሲት እያ። እታ ኮሊንግ ሰንተር ከማን ብዙሕ ግዜ ንጥቀመላ፣ ነዞም RH ኔጌቲቭ ክንፅውዐሎም ኢና ንጥቀመላ ማለት እዩ። እታ ካልኣይቲ ሕቶ ድሓተታ ግን እዛ ናይ HIV እንድያ፣ ዊንዶው ፔሪየድ ገለ። ዊንዶው ፔሪየድ ማለት ኢንፌክሽን ኣቲካ ስጋብ ኣንቲቦዲ ዝገብር ኣብ መንጎስ ኣይፍለጥን እዩ ማለት በቴክኒክ። ሕጂ ንሕና ብዙሕ ግዜ ንገብሮ፣ ዋላ ኩለን ዘን ናይ ኣፍሪካ ሶሳይቲ ብላድ ትራንስፊውዥን ዝሰርሓሉ፣ ዋላ ሙሉእ ዓለም ዝሰርሓሉ ኮሽነር ኣሎ ትህብ፣ ከምቲ ዓንተይ ዝበልክዋ። ዘይውሑስ ስጋዊ ርክብሲ ጌርካ ነርካ ዲኻ ሴክስ ትብሎ። ሕጂ ማለት ናይ ተኣማምነት እንዲ እሳ ሪኡ፣ ዋ፣ እዚኣስ ኣይተዋፀኒ ኢሉ ክምለስ ይኽእል። ኣብቲ ካውንስሊንግ እውን ኣትሪርካ ትሓቶ ኢኻ፣ ሪስክ ከይህልዎ። እቲ ልዕሊ ድሕሪኡ ድኸደ ግን እቲ ቴስት ንገብረሉ ይፈላለ እንዲ፣ ራፒድ ቴስት ዝበሃል ኣሎ። ናይ ገዛና ግን ሕሽ ዝበለ እዩ ቁሩብ። እቲ ብላድ ኢላይዛ ዝበሃል እንዲ፣ ኢላይዛ ቱ፣ ክልተ ዓይነት ኢላይዛ ፓራለል ድኸይድ እዩ። ሕጂ ናይ ክሓልፈካ ደሎ ፅብብ ዝበለ እዩ ማለት እዩ። 3 ወርሒ ደይኮነስ ኣብ ውሽጢ ሕፅር ዝበለ 20፣ 25 ዴይስ። ሕጂ ድማ እንድሕር ዳ እንሻላ ተተኻኢሉ ከዓ ኒውክሊክ ኣሲድ ቴስት ዝበሃል ኣሎ። ኣፀቢቑ ሕፅሮ ከዓ ነቲ ዊንዶው ፔሪየድ እሱ እውን ከነተኣታቱ፣ I don't know፣ 2021 ድዩ ወይ 2020 ንብል ኣለና እሞ፣ ደሓን እዩ። ዋላ እቲ HIV ፖዘቲቪቲ ሬት ንሪኦ እንዲና ኩሉ ሻዕ ቢሎው 1% እዩ፣ ኣፀቢቑ ትሑት እዩ። ኣብዘን ብዙሕ ዘለወን ሃገራት 5%፣ 3%፣ 10% ኣሎ የስግኣካ እዩ። ኣባና ግን ኣብዚ ንገብሮ HIV ለስ ዛን 1% እዩ፣ ኣፀቢቑ ትሑት እዩ። ዋላ ሄፓታይትስ B፣ C ደሓን እዮም ዘለዉ ክበሃል ይከኣል ማለት እዩ። ሓራይ ዶክተር፣ ናብታ ዝበልናያ ናይ መዛዘሚ ክትህበና ምዘን ቴሌፎናት ኣተኣሳሲርካ ነቲ ሰብኣ ኣብ ገዝኡ ዘሎ ግን ከኣ ክልግስ ዘለዎ ዘለካ መልእኽቲ። ኣነስ እንታይ ይብል፣ እዘን ቴሌፎን ሂብናየን ዘለና ክጥቀመሉ ከም ዘለዎ፣ ፕላስ ከኣ ቮለንተርስ ቀደም ዝህቡ ነበሩ ክመፁና ክህቡ ከም ዘለዎም፣ ክድውሉ ከም ዘለዎም፣ ኮሮና ሲ ነእምሮና ክሽፍኖ ከም ዘይብሉ። እቲ ኣዴታት ኣለዋ፣ ከምቲ ዝበልክዎ ዓንተወይ፣ ቆልዑት ኣለዉ፣ ዝሓመሙ ኣለዉ፣ ብዙሕ ሰብ ስለ ዘሎ ኣክሲደንት እውን ንህሉ ንዕኡ ክህብ ከም ዘለዎ። እቲ ዓቢ ኸኣ ደም ምልጋስ ከኣ ሓቂ ዘረባ፣ ዋላ በታ በጀካ እቲ ጥዕና ምሽ ኣሎ፣ እቲ ደም ሕፍሰት ይቕንስ እሞ ናይ ልቢ ሕማም ዋቕዕ ይቕንሰልካ ይበሃል፣ ጥቕሙ ማለተይ። ምስ ገለ ሕማማት ኣለዉ፣ ኣብ መቺጋን ገለ ዩኒቨርሲቲ ገብሮ ድማ ኩሉ ሻዕ ደም ድልግስ ሰብ ዕድሚኡ ይነውሕ ይብልዎ እዮም። ስለዚ እውን ሓንቲ ጸጋያ፣ ጽቡቕ እዩ። ካልእ ድማ ሳይኮሎጂካል ሓቂ ዘረባ ደስ ይብለካ፣ ብዙሓት ሓቶም እንዲ ኣነ ደስ እዩ ዝብል፣ እታ መዓልቲ ክትበጽሕ ከላ ስኸፍክፍ ኣለና ዲሃብና ኢሎም። ሳይኮሎጂካል ዝተዓግብ ኢኻ። ዋላ ብኹሉ እውን እግዚኣብሔር እውን ከምኡ እዩ ዝብል። ሃብ እዩ፣ እቲ ዝህብ እዩ ድባረኽ። ካብቲ ዝቕበልስ እቲ ዝህብ። ስለዚ ዋላ ስፒሪቹዋል እውን ኣመንቲ ስለ ዝኾኑ መብዛሕትኡ ኣብ ኤርትራ ዘሎ ሞስሊም ይኹን ክርስትያን እግዚኣብሔር ስለ ዝፈርሕ ሲ ክትህብ ከለኻ ሰናይ ክትገብር ስለ ዘለኻ ሲ is good እየ ድብላ፣ ጽቡቕ እዎ። ብዝትካእ ደም ዘይትካእ ህይወት ነድሕን። ያው ጭርሖኹም ኣዚና ነመስግን ዶክተር፣ የቐንየልና። Thank you። ዝኸበርኩም ተኸታተልቲ፣ ናይ ሎሚ ዛዕባና ኣብዚ ዛዚምና ኣለና። ምስ ኮሮና ቫይረስ ብምትእስሳር ልግሲ ደም ከመይ ኣሎ ኣብ ሃገርና፣ ብኸመይ መንገዲ ኸ ክንቅጽሎ ንኽእል ዝብል ሕቶ ኢና ኣልዒልና ጸኒሕና። ዕዱምና ዶክተር ዮሃንስ ተኸስተ፣ ዳይረክተር ሃገራዊ ባንክ ደም ኤርትራ እዩ። ስለ ምክትታልኩም ኣዚና ነመስግን። ምስ ተረፉ መደባትና ሰላም።